راديو إيرنا ناتا دمت إيرتراويان مس راديو إيرنا يخم زلكم زغبركم سمعتنا ازي صومناوي في تساميتاتيو أبناي سنبت في تساميتات ኣብ ወጻኢ ዝርከቡ ኤርትራውያን ድምጽቶም ኣብ ትግራይ ዝርከቡ ዜጋታቶም ክኾኑ ጻውዒት ቀሪቡ ብፍላይ ኣብ ትግራይ ዝርከብ ማዓስከራት ዘለዉ ኤርትራውያን ብሕጽረት መግብን መድሃኒትን ይሳቀዩ ከም ዘለውን በሰንኪ ሕማም ዓሶ ጥራይ ብውሕዱ 32 ሰባት ሞይቶም ከም ዘለዉ ካብቲ ማዓስከር ዘምለጠ ዜጋ ንሬድዮ ረናብ ዝሃቦ ቃል ሓቢሩ እቲ ተስፋይ ንጉሰ ዝተባህለ ዜጋ ምስ ሬድዮ ረናብ ዝገበሮ ቃለ መጠይቕ ካብ ክልል ትግራይ ወጻኢ ተደኪኑ ዘሎ ማዓስከር ደባት ሓድሽን እኹል ቀረባትን ዘለዎ እኳ እንተዘይኮነ ብውሕዱ ግና ንድሕነት ህይወት ተዛማዲ ርግኣት ፈጢሩ ከም ዘሎ መልኪቱ እዞም ኣብ ትግራይ ዝርከቡ ዜጋታት ቅድሚ 3 ዋርሕ ዝተወሰነ እኽሊ ረድኤት ካብ ዝወሃቡ ብድሕሪኡ ዝኾነ ሓገዝ ብዘይምርካቦም ክዳውንቶምን ካልእ ውልቃዊ ንብረቶምን ኣብ ምሻጥ በፂሖም ከም ዘለዉ ይግለጽ እዞም ኣብ ትሕቲ ጽላል ተጸዋዒ ስደተኛታት ክኾኑ ዝግብኦም ዜጋታት ኣብ ጎንቶም ምስ ሓይልታት ትግራይ ተሰሊፎም ዘለዉ ኤርትራውያን ውድባት ብረት ክዓጥቁ ጸቕጥታት ይግበረሎም ኣሎ ክብል ተስፋይ ንጉሰ ብተወሳኺ ገሊጹ ማሕበረሰብ ዓለም ንኩነታት ኢትዮጵያ ብሓፈሻ ንክልል ትግራይ ከዓ ብፍላይ ሙሉእ ኣቓልቦ ሂቡሉ ዘሎ እዋን ኣብቲ ማዓስከራት ንርከብ ኤርትራውያን ዘቕረብናዮ ጥርዓናት ግና ግቡእ ምላሽ ኣይተዋህበናን እዚ ኸኣ ዝቐውየልና ስለ ዘይረኸብና ኢና ብምባል እቶም ኤርትራውያን ኩሉ ኣብ ወጻኢ ዝርከብ ዜጋ ድምፂ ክኾኖም ይጽውዑ ንወደብ ዓሰብ ምስ ኢትዮጵያ ዘራኽብ መስመር ባቡር ንምስራሕ ዘኽእል መጽናዕቲ ተጀሚሩ ከም ዘሎ ማዕከናት ዜና ኢትዮጵያ ቃሊሕን በዓል ስልጣን መገዲ ባቡር ኢትዮጵያ ብዝሃቦ መግለጺ ብመሰረት ቅድሚ 3 ዓመት ዝተኻየደ ስምምዕ ንኢትዮጵያ ምስ ናይ ኤርትራ ሱዳንን ሶማልን ወደባት ዘራኽብ መርበብ ባቡር ብስሉጥን ኣብ ሓጺርን ግዜ ንምስራሕ መጽናዕቲ ከም ዝተጀመረ መልኪቱ ምኽትል ኣካየዲ ስራሕቲ ትካል ብሃይሉ ስንታየሁ ብወገኑ ብዝሃቦ መግለጺ 80% ኣገልግሎት እታው ኢትዮጵያ ብወደብ ጅቡቲ ብምዃኑ እታ ሃገር ዝሰፍሐን ዝሓሸን ኣማራጺ ኣብ ምድላይ ተጸሚዳ ከም ጽንሕት ገሊጹ እዚ ምስ ወደብ ዓሰብ ዘራኽብ መጽናዕቲ መስመር ባቡር ኣብ መሬት ኢትዮጵያ ጥራይ ተሓጺሩ ምህላው ብምምልካት እቲ ምኽትል ኣካየዲ ስራሕ ካብ ወገን መንግስቲ ኤርትራ ንእወታት ዘመልክት ተስፋ እንተዘይኮይኑ ዛጊት ሙሉእ መልሲ ከም ዘይተረኽበ ገሊጹ መስመር ባቡር ኤርትራ ኢትዮጵያ ንምስራሕ ድሮ ካብ መንግስቲ ኢጣልያ ፋይናንሳዊ ሓገዝ ቃል ተኣትዩ ከም ዘሎ ይዝግለጽ ምስ ወደብ በርበራ ናይ ሶማል ዘራኽብ መስመር ከዓ ባንኪ ልምዓት ኣፍሪቃ ክምውሎ ምዃኑ በዓል መዚ መገዲ ባቡር ኢትዮጵያ መልኪቱ እዚ ንኢትዮጵያ ምስ ወደባት ዓሰብ ፖርት ሱዳንን በርበራን ዘራኽብ መርበብ መገዲ ባቡር ኣብ ውሽጢ 10 ዓመታት ክውዳእ ተኽእሎ ከም ዘሎ ሰበስልጣን ኢትዮጵያ ይገልጹ መንግስቲ ዚምባብዌ ተቃውሞ ንዘረኣዩ መምህራን ን3 ወርሒ ካብ ስራሕ ክእገዱ ንዘውፅኦ መምርሒ ኣብታ ሃገር ዝዓበየ ምምዝባል ዓመተ ትምህርቲ ፈጢሩ ናይ መባእታን ላዕለዋይን ደረጃ መምህራን ደሞዝ ወሰኽ ብምጥላብ ስራሕ ደው ናይ ምባል ኣድማ ምጽውዖም ዝዝከር ኮይኑ ሚኒስትሪ ትምህርቲ እታ ሃገር ከዓ ኣብ ስርሑ ንዘይተረኽበ መምህር ናይ ስራሕ ዕድል ክኽልክል ምዃኑ ፍሊጡ እንተኾነ ኣብቲ ተቃውሞ ዝተሳተፉ መምህራን ቁጽሮም ልዕሊ 135,000 ብምዃኑ መንግስቲ ብዝኣወጆ መቕጻዕቲ ዝተላዕለ ሕጽረት መምህራን ቤት ትምህርታት ክዕጽዋ ከም ዝተገደዳ ካብታ ሃገር ዝተፈነወ ዜና መልኪቱ በሰንኪ ለበዳ ኮቪድ-19 ተዓጺ ዝጸንሐ ቤት ትምህርታት ዚምባብዌ ኣብዚ ሒዝናዮ ዘለና ወርሒ ለካቲት እዩ ዳግማይ ተኸፊቱ መንግስቲ ዚምባብዌ ንመምህራን ናይ 20% ወሰኽ ደሞዝ ገይሩ እዩ እንተኾነ ምስ ምንቁልቋል ዋጋ ባጤራን ቁጠባዊ ቅልውላውን መምህራን ህይወቶም ክመርሕሉ ናብ ዘይክእሉ ደረጃ ከም ዝወደቑም ዘማርሩ ነዚ መንግስቲ ዚምባብዌ ዝወሰዶ ናይ መቕጻዕቲ ስጉምቲ ካብ ቅዋም ሃገር ወጻኢ ብምዃኑ ተቐባልነት የብሉን ክብል ማሕበር መምህራን ሃገር ተቃውሞ ብምግላጽ ምስ ሰበስልጣን መንግስቲ ተራኺቡ ብእዋኑ ብዛዕባ መፍትሒ ዝርከበሉ ኩነታት ክዝቲ ቁሩብ ከም ዘሎ ገሊጹ ምስ ሬድዮ ረናይኩም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶኒ ፍጻሜታት ባይተ ወከልቲ ህዝቢ ወይ ኮንግረስ ኣሜሪካ ኣብ ልዕሊ መንግስታት ኢትዮጵያን ኤርትራን ተወሳኺ እገዳ ንምንባር ዘኽእል ዝቐረበ ንድፊ ሕጊ ድምፂ ክህበሉ ምዃኑ ተሓቢሩ
بوانق إنجليز تمحلالفة مربب حبريتا دمص أمريكا بعصر تلكاتيت بزغربو تبصاب كوميتا قديات وطائي أبايتو وكلت حزب أمريكا بشمون تلكاتيت دمص خمس هبتلو بمتقاس أبالات كونغرس بملقاتون تمساسالي مسرح كحلف مخانو أسميرلو أبالات سنة أمريكاون تمساسالي دفعق خمز اللوم اتمربب زينا الرقاقيتو اترقات سلامن ديمقراسن إثيوبيا استسمي ندفعقي بايتو وكلت حزبي وي كونغرس أمريكا بملقات دقفون تايبو أبلعلي سبسلطان منغست إثيوبيا توسخ إقاداتات كنبريو بزيكازي أمريكا مس إثيوبيا زنبرا نيتسطان فاينانسن متحجازات كتدسكل بانك عالم يخون أهقراو معكن جنزبن إثيوبيا نزم الدبو حاجزات يخون لأحد ما كتقاوم تخلطات كمزلو تفليتو نتندف حق خبز قربو حدا زخونه توم مالينوسكي استبهله أبال كونغرس تسقمت خمسة دل مقلاطو دمت تمربب تقيسو اتندف حقي انت تصديقو نيتوبيا أو التهدراو سلطنا أطوارن فاينانسن نزت حقاقز هاقراتون تمساسال إقاداتات كتنبريا أبكينا التقراي نيتوبيا بقدام الناس حق الزلو منغست إرترا كابتوم قداموت قديات نايز إقاداك خون تقولو الله من محدار بايدن أقدموا إن إثيوبيا عمتاوي أستاد 500 مليون دولار مخصب كابت ترخبلو على نقد أقواك سرزان كله قبل علي سبسلطانن تكالات تقدفن دما فينانساو إقاداتات كم زنبرا إفلات كينات تقراي بهتوص دو بمبال بوليتيكا وزيتا خفتاح تسوع زلو من محدار بايدن هتوص حاجز نزاد ليو هزب تقراي بزي انكفات رديت نبصح منغست إثيوبيا زفترو زلو مسناخلن كيبان كبكع بقدام النت يدفقالو كاب مفارق ورح تحساس كل تشحن إسران حدنات حزو داقمنا بكل العفر اللي حمو زلو كينات تقراي أستاس 300 حسابات كابيت نبروتهم كم زنبزابلة منقستنا يتخلل قليتو منقستي كل العفر أبزرقحو مقلتي حيلتات تقراي أب على مقالين برحالن زركبو حيالو كبابيتاتنا يتكلل بخبيد برز تسني متقعت 5 فتساميو وغيسو كوينات زكايدو لزلو كبابيتات ناب تقراي ردي إزاءتولو مسمرات مسموخانو متعنق أفتفتيرو خمزلو عبرات هاقرات الرقاقيتو منغست إثيوبيا بوغنو حيلتات تقراي أب كل العفر متقعت 5 كايدو كان توقسه سراويت منغستي أب توكينات بزعبا مستافو ويكساتف مخانو أي تغسن منغستي كل العفر قنا أب تزكايد زلو كينات فولي حيلتات نيتكل القراي ساتفو مهلاوميو أمريكيتو حيلتات تقراي متقعت 5 كايدو لوز قلت زلو كوابيتات كل العفر مستقراي زواسن كوينو ناب كتماتات مقالة أصبيتن وغرون قربة زلويو علاماتي حيلتات تقراي أب كل العفر زكايد وزلو متقعتات كنتصر كوانت زي كأله مش جبوتي ناب زراخب مسمر سردون معقات كخون كم زخقل زتفلالي وغنات تنتناتاتهم يبلو حيلتات تقراي بوغنهم بمنغست كل العفرن فدرالو منغست إثيوبيا نزوهب زلو مقلتيتات ملسي أهابلون منغست إثيوبيا قبل على حزب تقراي أمبير وزلو كبابا بسلماو منقد خقلن تزيكي إلو بوكينات كخفتو مخانم وتهدروانن سيفيلاوانن سبسلطان تقراي بتدقاقامي إيقلتيوم እዚ ከምዚሉን ከሎ መንግስቲ ኢትዮጵያ ኩናት ዝካየደሉ ናብ ዘሎ ከባቢታት ብርሓለ ቅርበት ኣብ ዘለዋ ሓውሲ ከተማ ኣጽቢ ብ12 ለካቲት ኣብ ዝገበሮ ናይ ድሮን ደብዳብ ሓያሎ ሰላማውያን ሰባት ከም ዝተቐትሉን ከም ዝቆሰሉን ብወገን ትግራይ ተገሊጹ። አምባሳደር ጅቡቲ ኣብ ኢትዮጵያ ዝነበረን ላዕለዋይ ዲፕሎማሰኛት ሃገርን መሐመድ ኢድሪስ ፈራህ ኣባልታ ብፕሬዝደንት ናይጀርያ ነበር ኦሉሴጉን ኦባሳንጆ ትምራሕ ንመንግስቲ ኢትዮጵያን ህወሓትን ንምሽምጋል ትንቀሳቐስ ዘላ ጉጅለ ሕብረት ኣፍሪቃ ኮይኑ ተመዚዙ። እቲ ድሒሩ ኣብ ሕብረት ኣፍሪቃን ሚኒስትሪ ጉዳያት ወጻኢ ጅቡትን ብዝተፈላለየ ጽሕፈታት ከም ዘገልገለ ዝተገልጸ ኣምባሳደር ኣባልታ ናይ ሽምግልና ጉጅለ ክኸውን ብፕሬዝደንት እስማኤል ዑመር ገለ ዝተመዘዘ ጎኒ ጎኒ እቲ ዝሓለፈ ሰሙን ኣብ ኣዲስ ኣበባ ዝተኻየደ ዋዕላ ሕብረት ኣፍሪቃ ምዃኑ ዲፕሎማሰኛታት ኣተንቢሆም። ፍሉይ ልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ ኦሉሴጉን ኦባሳንጆ ካብን ናብን ኣዲስ ኣበባን መቐለን ክመላለስ ድሕሪ ምጽናሕ ዝሓለፈ ቅንያት ተስፋታት ሰላም ከም ዘሎ ንዋና ጸሓፊ ሕቡራት ሃገራት አንቶኒዮ ጉተረስ ከም ዝገለጸሉ ተሓቢሩ እዩ። እንተኾነ ክልቲኦም ወገናት ብዛዕባ እዚ ተስፋታት ኣለዎ ዝተባህለ ምቅራብ ዝኾነ እወታዊ ምላሽ ኣይሃብሉን። ኦባሳንጆ ክልቲኦም ወገናት ናብ ዘተ ዝቐርብሉ መንገድታት ክቀላጠፍ ኣብ ዝደፍኣሉ ዘሎ እዋን እቲ ኩናት ናብ ክልል ዓፈር ምልሓሙ ዕንቅፋት ከይፈጠር ተሰጊኡ ይርከብ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሰሉስ ፍጻሜታት ኣብ ደቡባዊ ምዕራብ ኤርትራ ዳህሳስ ማዕድን ዘካይድ ዘሎ ኣብ ካናዳ ዝመደበሩ ኩባንያ ኣልፋ ዘተባብዕ ውፅኢት ምርካቡ ገሊጹ። እቲ ካብ ጥሪ 2018 ኣትሒዙ ብዝተዋህቦ ፍቓድ ዕደና ኣብ መንጎ ተኾምቢያን ሻምብቆን ኣብ ዝርከብ ከባቢ ከርኬሻ
ዳህሳስን ኩዕታን ዘካይ ዘሎ ኩባንያ ኣብ ዝወር ሕዚ ኣብ ዘውፅኦ ጸብጻቢው ዕቑር ጸጋታት ብፍላይ ድማ ብሉጽ ዓይነት ወርቂ ከም ዘሎ ዝገልጽ ወቕታዊ ውፅኢት ስርሑ ሓቢሩ። ኣብቲ ከባቢ ካብ እዋን መግዛእቲ ኢጣልያ ዕደና ወርቂ ይካየድ ምንባሩ ሰነዳት የረጋግጽ። ብኣቡርና ፕሮጀክት ዝፍለጥ ዳህሳስን ኩዕታን ማዕድናት ከርኬሻን ከባቢኡን ዘጠቓለለ ኣስታት 8 ኪሎ ሜትር ስፍሓት ይሽፍን። ኣብ ኣቡርና ዛጊት ተኻይዱ ዘሎ ዳህሳስ ዘተባብዕ ምዃኑ ዝገለጸ ኣካየዲ ስራሕ ኩባንያ ኣልፋ ማይክል ሆፕሌይ እቲ ውፅኢት ብፍላይ ኣበየናይ ነቑጣታት ብዝያዳ ክፍትሹ ከም ዘኽእሎም መጥቃሱ መርበብ ሓበሬታ ናይቲ ኩባንያ ኣብ ዘርግሑ መግለጺ ኣመልኪቱ። ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኣምባሳደር ዳቪድ ሳተርፊልድ ብዛዕባ ተኽእሎታት ዘተ ሰላም መንግስቲ ኢትዮጵያን ሓይልታት ትግራይ ንምዝራብ ናብ ኣዲስ ኣበባ ምርሒቡ። እቲ ፍሉይ ልኡኽ ኣብ ኣዲስ ኣበባ ኣብ ጸንሓሉ ምስ ሰበስልጣን መንግስቲ ኢትዮጵያ ኮሚሽን ሕብረት ኣፍሪቃን ኣብ ኢትዮጵያ ተዋፊረን ምስ ዘለዋ ትካላት ግብረ ሰናይን ከም መያየጥ ምዃኑ ክፍሊ ጉዳያት ወፃኢ ኣሜሪካ ኣብ ዘውፅኦ ሓፂር መግለጺ ኣነጺሩ። ካብ ዝሓለፈ ወርሒ ሒዙ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኮይኑ ዝተመዘዘ ዳቪድ ሳተርፊልድ ንኻልኣይ እዋኑ ናብ ኢትዮጵያ ዘምርሕ ዘሎ ምክትል ዋና ጸሓፊ ሕቡራት ሃገራት ኣሚና መሓመድ ኣብታ ሃገር ንመዓልታት ጸንሐ ዑደት ዛዚማ ምስ ተመልሰት እዩ። ኩናት ትግራይ ዳግማይ ናብ ክልል ዓፈር ልሒሙ መስመራት ረድኤት ከም ዝዓፀወን 10,000 ሰባት ድማ ካብ መነባብሮኦም ከም ዘመዛበለን ኣብ ዝግለጸሉ ዘሎ እዋን እዩ ፍሉይ ልኡኽ ኣሜሪካ ናብ ኢትዮጵያ ዘምርሕ ዘሎ። ንሱ ኣብቲ ምስ ሰበስልጣን መንግስቲ ኢትዮጵያን ሕብረት ኣፍሪቃን ዝገብሮ ርክባት ኣሜሪካ ንናይ ሰላም ጻዕርታት ዘለዋ ደገፍ ንምግላጽ ምዃኑ ዲፕሎማስኛታት ኣሚቶም። ባይቶ ወከልቲ ህዝቢ ወይ ኮንግረስ ኣሜሪካ ምስ ኩናት ትግራይን ብሰንኪ ከበባ ሰዓበ ሰብኣዊ ቅልውላውን ብዝተተሓሓዘ ኣብ ልዕሊ መንግስቲ ኢትዮጵያ ተወሳኺ እገዳ ንምንባር ዘኽእል ንድፈ ሕጊ ድምፁ ክህበሉ ምዃኑ ኣቐዲሙ ተሓቢሩ እዩ። ምምሕዳር ባይደን ኩናት ትግራይ ደው ክብልን ብፖለቲካዊ ዘተ ክፍታሕን ኣብ ልዕሊ መንግስቲ ኢትዮጵያ ብፍላይ ኣብ ኩናት ትግራይ ንሳተፉ ዘለዉ ወገናት ድማ ብሓፈሻ ኣብ እገዳ ዝተመርኮሰ ጸቕጢ ይገብር ምህላው ይፍለጥ። ኣብ ቦምበር ኮሚሽን ሕብረት ኣፍሪቃ ሙሳ ፋኪ ኣብ ህልው ኩነታት ሱዳን ንምዝታይ ናብ ካርቱም ዑደት ምክያዱ ኣገልግሎት ዜናት ሃገር ሓቢሩ። እቲ ኣብ ቦምበር ብሰንበት 13 ለካቲት ናብ ካርቱም ኣብ ዝኣተወሉ ምስ ኣብ ቦምበር ሉዓላዊ ቤት ምኽሪ ሱዳን ጀነራል ዓብደልፈታሕ አልቡርሃን ብምርኻብ ሱዳን ዘላቶ ፖለቲካዊ ኩነታትን መፍትሒታቱን ተመያይጡ። ሙሳ ፋኪ ኣብቲ ክሳብ ሎሚ 15 ለካቲት ዘካየዱ ዑደት ምስ ዝተፈላለዩ መራሕቲ ፖለቲካን ውድባትን ሲቪካውያን ማሕበራትን ኣብ ተመሳሳሊ ዛዕባ ዘትዩ። ሱዳን ገጢሟን ዘሎ ፖለቲካዊ ኩነታት ንምፍታሕ ዝተዋሃደ ኣህጉራዊ ጻዕሪ ከም ዘድሊ ጀነራል አልቡርሃን ኣብቲ ምስ ኣብ ቦምበር ኮሚሽን ሕብረት ኣፍሪቃ ዝገበሮ ርክብ ገሊጹ። ፍሉይ ልኡኽ ሕብራት ሃገራት ኣብ ሱዳን ቮልከር ፐርትስ ንኹሎም ወገናት ሱዳን ናብ መኣዲ ዘተ ንምቅራቦም ጻዕርታት የካይድ ከም ዘሎ ይፍለጥ። ዑደት ኣብ ቦምበር ኮሚሽን ሕብረት ኣፍሪቃ ሙሳ ፋኪ ናብ ሱዳን እውን ነዚ ተበግሶ እዚ ንምድጋፍ ምዃኑ ተገሊጹ። ብሰራዊትን ካብ ዝተፈላለዩ ውድባትን ማሕበራትን ዝተዋፀ በርጌሳ ወገንን ዝቆመ መሰጋገሪ መንግስቲ ሱዳን ድሕሪ ምፍራሱ ህዝቢ እቲ ሃገር ኣንጻርቲ ስልጣን ብሒቱ ዘሎ ወተሃደራዊ ጉጅለ ነስታት 3 ዋርሕ ዝቐጸለ ተቃውሞን ኣድማን ኣብ ምክያድ ይርከብ። ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ወተሃደራዊት መርከብ ሕቡራት ኢማራት ዓረብ ኣብ ወደብ ዓሰብ ንልዕሊ ሓደ ሰሙን ተዓሽጋ ከም ዝቐነየት ምንጭታት ሬድዮ ኤረና ሓቢሮም። እታ መርከብ ዝተፈላለየ ወተሃደራዊ ናውቲ ከተራግፍን ክትፀዓንን ከም ዝረኣዩ ዝጠቐሱቶም ምንጭታት ብሰሉስ 8 ለካቲት ካብ ወደብ ዓሰብ መልህቕ ኣልዒላ ከም ዝተፈነወት ገሊፆም። ዕላማ ተልኡ ከዓ ናብ የመን ክኸውን ከም ዝኽእል ድማ ግምታቶም ሂቦም። ሕቡራት ኢማራት ዓረብ ካብ 2015 ኣትሒዛ ኣብ የመን ተካይዶ ዘላ ኩናት ንወደባትን ማዕርፎ ነፈርትን ኤርትራ ንወተሃደራዊ ዕላማታት ትጥቀመሉ ምንባራ ይፍለጥ። እታ ሃገር ካብ 2018 ኣትሒዛ ኣብ ኤርትራ ዝነበራ ግዝያዊ ማዓስከር ከተልዕል ከም ዝጀመረት ክትጥቀስ ጸኒሐዮ። ይኹን እምበር እዛ ኣብ ወሽመጥ ዓረብ ትርከብ ሃገር ንዝተፈላለየ ዕላማታት መራኸባ ናብ ወደባት ኤርትራ ተጸጊዐያ። ሕቱና የመን ኣብ ልዕሊ ሕቡራት ኢማራት ዓረብ ናይ ሚሳይልን ድሮንን መጥቃዕቲ ምስ ኣካየደን ተወሳኺ ክፍጽም ምዃኑ እውን ምስ ጠቐሰን ኢማራት ዳግም ወተሃደራዊ ምንቅስቓስ ኣሓይላ ትርከብ። ብፍላይታ ናብ ኤርትራ ቅርበት ዘለዋ ኣብ ቀይሕ ባሕሪ ዝዓበየት ወደብ ናይ የመን ዝኾነት ሑደይዳ ከም ቀንዲ ኣፍ ደገ ንሎጂስቲካውን ወተሃደራውን ሓገዛት ሕቲ ስለ ትረአ ካብ ግማግም ባሕሪ ኤርትራ ብቐረባ ንምክትታሉ ሕቡራት ኢማራት ዓረብ ተበግሶታት ክትወስድ ከም እትኽእል ይትንተን።
ፓርላማ ኢትዮጵያ ቀዳማይ ሚኒስትር አብይ አሕመድ ናይ ህውፅት እዋን ኣዋጅ ክልዓል ንዘቕረቦ ጠለብ ኣጽዲቑ እቲ ፓርላማ ብሰሉስ 15 ለካቲት ኣብ ዘካየዶ ህጹጽ ኣኼባ ካብ 547 ኣባላቱ እቶም 63 ኣብ ክልላት ትግራይ ዓፈርን ኣምሓራን ሕጂውን ገና ዘይተረጋግአ ኩነታት ስለ ዘሎ ንምልዓል እቲ ኣዋጅ ተቃዊሞም ኢትዮጵያ ኣብዚ እዋን እዚ ካብ ቅድሚ 3 ወርሕ ዝነበረቶ ኩነታት መንግስቲ ክቆጻጸሮ ኣብ ዝኽእል ዝሓሸ መድረኽ ከም እትርከብ ብቀዳማይ ሚኒስተር ንዝቐረበ እማመ ብምእማንዩ ነቲ ኣዋጅ ብዝለዓለ ድምፂ ክልዓል ወሲኑ ሓይልታት ትግራይ ካብ ክልል ትግራይ ተበጊሶም ከተማታት ደሴን ኮምቦልቻን ዝርከቦ ሰፊሕ ከባቢታት ክልል ኣምሓራን ዓፈርን ተቆጻጺሮም ናብ ኣዲስ ኣበባ ይግስግስሉ ኣብ ዝነበሩ እዋንዩ ቀዳማይ ሚኒስተር አብይ አሕመድ ን6 ወርሕ ዝጸንሕ ናይ ህውፅት እዋን ኣዊጁ እቶም ሓይልታት ካብ ዝበስሐ ከባቢታት ክልል ኣምሓራን ዓፈርን ምስሓቡ ኣብ 26 ጥሪ እቲ ናይ ህውፅት እዋን ኣዋጅ ክልዓል ጠሊቦ ሓይልታት ትግራይ ኣብዚ እዋን ዝውን ኣብ ክልል ዓፈር መጥቃዕታት የካይዱ ከም ዘለዉ ይግለጽ እዩ ይኹን እምበር ኣህጉራዊ ማሕበረሰብ ዝዋሳኣሉ ዘሎ ናይ ሰላም ጻዕርታት ይካየድ ምስ ምህላው እቲ ኣዋጅ ገዚኡ ከይኣኸለ ክልዓል ከም ዝተደለየ ዝተፈላለዩ ወገናት ሃገር የረድኦ ኣብ ሱዳን አንጻርቲ ስልጣን ቢሒቱ ዘሎ ወተሃደራዊ ጉጅለ ዝካየድ ዘሎ ህዝባዊ ተቃውሞ ናስታ 3 ወርሕ ኣብ ዝቐጸለሉ ብሓይልታት ጸጥታ ናይ ዝተቐትሉ ሰልፈኛታት ብስሒ ልዕሊ 80 ከም ዝበጽሐ ሰብ ሞያ ሕክምና ሃገር ኣረጋጊጾም እቶም ሓካይም ንማዕከናት ዜና ኣብ ዝሃብዎ መብርሂ ነዚ ዘረጋገጹ ካብ 13 ክሳብ 15 ለካቲት ኣብ ከተማታት ካርቱም ኦምዱርማንን ፖርት ሱዳንን ኣሽሓት ሰልፈኛታት ኣብ ዝተሳተፍዎ ተቃውሞ ክልተ ተወሰኽቲ ሰባት ካብ ሓይልታት ጸጥታ ሱዳን ብዝተተኮሰሎም ጠያይቲ ድሕሪ ምቕታሎም እዩ ሱዳናውያን ደግማይ ዝወደብዎ ተቃውሞ ኣብቲ ፍቑራት ዝጽምብልዎ ቫለንታይን መዓልቲ ፍቑራት ኣብ ተመሳሳሊ ዕለት ስለ ዝነበረ ሓያሎ ካብቶም ሰልፈኛታት ቀይሕ ፍሕኛታትን መዓልቲ ፍቕሪ ሃገርናን ዝብል ታቤላታትን ሒዞም ምንባሮም ናይ ዓይኒ መሰኻክር ብምጥቃስ ኣገልግሎት ዜና ፈረንሳ ካብ ካርቱም ሓቢሩ ሰልፈኛታት ሱዳን ጸጸኒሑ ብነሃሪ ኣብ ዝውድቦ ዘለዉ ተቃውሞን ኣድማን ኣብዚ ሳልስቲ ዝንዝነሃረሉ ፍሉይ ልኡኽ ሕብራት ሃገራት ኣብ ሱዳን ቮልከር ፖርትሰን ኣቦ እምበር ኮሚሽን ሕብረት ኣፍሪቃ ሙሳፋክን ብዛዕባ ፖለቲካዊ ዘተ ንዲሞክራሲያዊ ምስጋር ሱዳን ብዝምልከት ምስ መራሒ ናይቲ ስልጣን ቢሒቱ ዘሎ ወተሃደራዊ ጉጅለ ጀነራል ዓብደልፈታሕ አልቡርሃንን መራሕቲ ፖለቲካውያን ውድባትን ሲቪካውያን ማሕበራትን ኣብ ዘተይሉ እዋን እዩ ወተሃደራዊ ጉጅለ ሱዳን ኣብ 2023 ኣብ ዝካየድ ዲሞክራሲያዊ ምርጫ ከም ዘይወዳደርን ስልጣን ብህዝቢ ንዝተመርጸ ሲቪላዊ መንግስቲ ከም ዘረክብን ቃላት እኳ እንተሎ ሱዳናውያን ሰልፈኛታት ግና እምነት ከም ዘይብሎም ብምግላጽ ብዝቐልጠፈ ሲቪላዊ መሰጋገሪ መንግስቲ ክቃውሞም ዝጠልቡ ዘለዉ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሐሙስ ፍጻሜታት وعلى مرحت هاجرات حبرت أفريقان حبرت إيروبان لوما حموس 17 صباح عربي 18 لكاتيت أب بلجيوم كتما براسلسي كهدا لو أبزي أب نقدي عدلات وفري سدت متحقازة محدرة سلامن ستان زتكورة مبل شادشاي وعلى مرحت هاجرات أفريقان إيروبان حيالو هاجرات بمرحتن كو كلان كلوا كالو الدماء بمنيسرات قدات وتصابيلن يساتفا مهلوان تفليتو ጎንጎነቱ ዋዕላ ንሓያሉ ሃገራት ኣፍሪቃ ገጢምዎን ዘሎ ወተሃደራዊ ዕልዋታት ደርቅን ጥሜትን ከምኡ ድማ ግጭታት ክዝተየሉ ትጽቢት ይግበር መበል 5 ዋዕላ ሃገራት ኣፍሪቃን ሕብረት ኤውሮጳን ቅድሚ 5 ዓመታት ሕዳር 2017 ኣብ ኣይቮሪ ኮስት ከተማ ኣቢጃን ምክያዱ ይዝከር መራሕቲ ሃገራት ሕብረት ኣፍሪቃ ኣብ 5-6 ለካቲት ኣብ ኣዲስ ኣበባ ኣብ ዘካየድዎ ዋዕላ ሕብረት ኤውሮጳ ኤርትራ ብልዕሊ ትርከበን ሃገራት ኣፍሪቃ ኣንቢርዎ ዘሎ እገዳ ከልዕል ጸዊዖም እዮም ካብ 2017 ኣትሒዛ ኣብ ገማግም ባሕሪ የመን ብዘይዋና ተንሳፈፍ ዘላ መርከብ ዝጸዓነቶ ኣሳት 1 ሚልዮን በርሚል ነዳዲ ናብ ካልእ መርከብ ንምግዓዙ ኣብ ስምምዕ ከም ዝተበጽሐ ሕብራት ሃገራት ኣፍሊጡ ኮሚሽነር ሕብራት ሃገራት ኣብ ሰብኣዊ ጉዳያት ማርቲን ግሪፊዝ እቲ ስምምዕ ብ15 ለካቲት ከም ዝተበጽሐ እኳ እንተረጋገጸ ዝርዝር ሓበሬታ ግና ይሃበን ብዛዕባ እታ መርከብ ብዝምልከት ምስሑትን መንግስቲ የመንን ዝተኻየደ ዘተ ተስፋ ዝህብ ምዃኑ ሕብራት ሃገራት ኣብ ዝሓለፈ ሰሙን ገሊጹ ነይሩ መንግስቲ የመን እቲ ነዳዲ ናብ ካልእ መርከብ ክግዕዝ ኣብ ዝብል ነጥቢ ክሰማማዕ እንከሎ ሕቱ ድማ ነቲ ኩነታት ንምፍታሕ ብሕብራት ሃገራት ንዝተወስደ ተበግሶ ዘለዎ ደገፍ ምግላጹ እታ ኣህጉራዊ ትካል ኣነጺሩ እታ ሞተራታ ደው ኢሉ ን5 ዓመታት ብዘይዋና ኣብ ገማግም ቀይሕ ባሕሪ ናይ የመን እተንሳፈፍ ዘላ መርከብ ክልል ማያት ኤርትራ ዝርከቦ ገማግም ቀይሕ ባሕሪ ከይበከለት
ክትልዓል ወይ ክትጽገን ንዓመታት ዝተኻየደ ጻዕርታት ኣይተዓወተን። ሑቲ ኣብ 2015 ንዝበዝሐ ክፋል ገማግም ወደብ ሖዴይዳ ዝተቖጻጸረሉ እታ ዋንነት መንግስቲ የመን ዝነበረት FSO ሴፈር ዝተባህለት ነዳዲ ተመላለስ መርከብ ኣብ ትሕቲ ቁፅጽር የእትዋ። እንተኾነ ነዊሕ ከየገልግለት ኣብ 2017 ልዕሊ 1 ሚልዮን በርሚል ነዳዲ ጽዒና ካብ ወደብ ሖዴይዳ ዝተበገሰትሉ ሞተራታ ደው ኢሉ ምንቅስቓስ ስኢና ነዳዲ ከተልሑቕ ከም ዝጀመረት ተገሊጹ። ዋነት ነዳዲ ዝጠልብ ሑቲ ኣሳት 80 ሚልዮን ዝግመት ዋግኡ ክምለሰሉ ክሓትት እንከሎ ዝበዝሐ ኣካሉ ኣብ ስዑድ ዓረብ ኣብ ስደት ዝርከብ መንግስቲ የመን ብወገኑ ተመሳሳሊ ሕቶ የቕሪቡ። እታ መርከብ እንተተፈንጂራ ኣብ ክልል ማያት ኤርትራ፣ ጅቡቲ፣ የመንን ስዑድ ዓረብን ገዚፍ ናይ ኣከባቢ ብከላ ከተስዕብ ከም እትኽእል ግሪንፒስ ዝተባህለ ኣህጉራዊ ተጠባቒ ኣከባቢ የጠንቅቕ። ኣብ ኢትዮጵያ ብዕቤቱ ቀዳማይ ደረጃ ዝስራዕ ፋብሪካ ሽኮር ግንባር ሓርነት ኦሮሞ ብዝፈጸሞ መጥቃዕቲ ካብ 9 ለካቲታት ሒዙ ስርሑ ደው ከም ዘበለ ተገሊጹ። መርበብ ሓበሬታ ብሉምበርግ ንኮርፖሬሽን ሽኮር ኢትዮጵያ ብምጥቃስ ብዘቕረቦ ዜና መሰረት እቲ ኣብ ክልል ኦሮሚያ ሆሮ ጉድሪ ዝተባህለ ዞባ ወለጋ ዝርከብ ፊንጫ ፋብሪካ ሽኮር ፍርያቱ ደው ከብል ዝተገደደ በቲ መጥቃዕቲ ሰፊሕ ክፋል ሕርሻ ቃንጫ ሽኮርን ትራክተራትን ስለ ዝተቓጸላዩ። ግንባር ሓርነት ኦሮሞ ኣብ ፍንጫ ፋብሪካ ሽኮር ተደጋጋሚ እዋን ፈተነ መጥቃዕትታት ኣካይድሉ እዩ ዝበለት ዜና ብሰንኪ ግጭታትን ዘይርግኦ ፀጥታን እኹል ነዳዲ ክበጽሖ ስለ ዘይከኣለ ፍርያቱ ክሰናኽል ምጽንሑ ገንዚቦ። ኣብ ቀርኒ ኣፍሪቃ ካብ ዘለው ዓበይቲ ፋብሪካታት ሽኮር ምዃኑ ዝነገረሉ ፊንጫ ብመንግስቲ ኢትዮጵያ ዝውነን ኮይኑ ዓመታዊ ኣሳት 270,000 ቶን ሽኮር ናይ ምፍራይ ዓቕሚ ከም ዝጸንሖ ይግለጽ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ሰለስተ ኤርትራውያን ተቐዳደምቲ ንኣህጉራውያን ክለባቶም ወኪሎም ሰንበት 20 ለካቲት ኣብ ከተማ ኪጋሊ ኣብ ዝኽፈት ውድድር ብሽክለታ ዙር ሩዋንዳ 2022 ክቀዳደሙ እዮም። እዞም ኣብዚ ንመበል 14 ጊዜው ዝካየድ ዘሎ ዙር ዝሳተፉ ሰለስተ ኤርትራውያን ተዓዋቲ ዙር ሩዋንዳ 2020 ናትናኤል ተስፋጽየን ካብ ኢጣልያዊት ፕሮ ኮንቲኔንታል ቲም ድሮን ሆፐር አንድሮኒ ጂዮካተሊ፣ ተዓዋቲ 5 መድረኻት ዙር ሩዋንዳ መትከል ኢዮብ ካብ ማሌዥያዊት ኮንቲኔንታል ቲም ተሬንጋኑን፣ ሄኖክ ምሉብራን ካብ ጀርመናዊት ኮንቲኔንታል ቲም ባይከይድን እዮም። ተቐዳዳማይ መሓረ ተወልደውን ብደቡብ ኣፍሪቃዊት ጋንቱ ኮንቲኔንታል ቲም ፕሮታች ኣብ ዙር ሩዋንዳ ንምውድዳር ከም ተቐያሪ ተመሪጹሎ። ኣብዚ ዙር ንብርክት ዝበለ ዓመታት ተኻፊላ ብዙሕ ዓወታት ዝሓፈሰት ሃገራዊት ጋንታ ኤርትራ ተቐዳደምታ ክእታበት አንጻር ኮቪድ ክወስዱ ብዘይምኻሎም ካብ ዙር ሩዋንዳ 2022 ክትቦክርያ። ካብ 20 ክሳብ 27 ለካቲት ዝሰላሰል 2.1 መዕቀን ዘለዎ ዙር ሩዋንዳ ኣብ 7 መድረኻትን ሓደ ናይ መእተዊ ውድድር ክሮኖሜተርን ልዕሊ 930 ኪሎ ሜትር ክሽፍን እዩ። ኣብዚ ናይ ሎም ዘመን ውድድር 4 ሃገራውያን ጋንታታት፣ ሓንቲ ወርልድ ቱር ቲም፣ 5 ፕሮ ኮንቲኔንታል ቲምን 9 ኮንቲኔንታል ቲምን ብሓፈሻ 19 ጋንታታት ክቀዳደማየን። ሓይልታት ትግራይ ኣብ ሰፊሕ ከባቢታት ክልል ኣምሓራ በፂሖምሉ ኣብ ዝነበሩ እዋን ምስ ገበናት አንጻር ሰብኣውነት ዝጽብጸብ ብዙሕ ግፍዕታት ከም ዝፈጸሙ ኣምነስቲ ኢንተርናሽናል ገሊጹ። እቲ ሃገራዊ ተጣባቒ ሰብኣዊ መሰላት ብ16 ለካቲት ኣብ ዘውፅኦ ጸብጻብ ሓይልታት ትግራይ ኣብ ክልል ኣምሓራ ጃምላዊ ቀትለትን ዓመፅ ደቂ ኣንስትዮን ዝኣመሰለ ብዙሕ ገበናት ኣብ ልዕሊ ሰላማውያን ሰባት ከም ዝፈጸሙ ወቒሱ። 14 ዓመት ዝዕድሚኦም ቆልዑ ከይተረፈ ግዳያት እዚ ብሓይልታት ትግራይ ዝተፈጸመ ገበናት ምዃኖም እቲ ጸብጻብ ይጠቅስ። ሓይልታት ትግራይ ብፍላይ ንጨናን ቆቦን ኣብ ወርሒ ሓምለ 2021 ምስ ተቆጻጸርዎ ኣብ ወርሓት ነሓሰን መስከረምን 2021 ብዙሕ ገበናት ከም ዝፈጸሙ ዝኣከቦ ሰነዳት ከም ዘረጋገጸዩ ኣምነስቲ ኢንተርናሽናል ዘመልክት። እቶም ሓይልታት ኣብቲ ክልል ዝርከብ ከም ሆስፒታልን ኣብያተ ትምህርትን ዝኣመሰለ ትካላት ወሃቢ ህዝባዊ ኣገልግሎታት ከም ዝዘረፍዎን ከም ዘዕነውዎን እውን ተሓቢሩሎ። ናብ ካልኣይ ዓመቱ ዝኸይድ ዘሎ ኩናት ኢትዮጵያ ብኩሎም ወገናት ኣብ ልዕሊ ሰላማውያን ሰባት ከቢድ ገበናት ይፍጸም ከም ዘሎ ክጥቀስ ጸኒሑ። ኣብ ኢትዮጵያ ገበናት አንጻር ሰብኣውነትን ገበናት ኩናትን ከም ዝተፈጸመ ዝምርምር ናጻ ኣህጉራዊ ኣካል ናብቲ ኩናት ዝተኻየደሉ ከባቢታት ብምብጻሕ መጽናዕቲ ከካይድ ይድፍኣሉሎ።
ኣብ ንግስነት ስዑድ ዓረብ መራሕቲ ፈጣናት ባቡር ክኾና ንዝደልያ 30 ደቂ ኣንስትዮ ክፉት ናይ ስራሕ ዕድል ከም ዘሎ ምስ ተሓበረ ኣስታት 28,000 ደቂ ኣንስትዮ ከም ዘመልከታ ኣራብ ኒውስ ገሊጹ። ዋና ኣካያዲ መንገዲ ባቡር ስዑድ ዓረብ ዝኾነ ናይ እስጳኛ ትካል ሬንፌ ነቲ ካብ ስዑዳውያን ደቂ ኣንስትዮ ብኢንተርነት ዝመጾ ናይ ስራሕ ንደሊ ኢና መመልከቲ ሰነዳት ብመሰረት ክማላእ ዘለዎ ኢሉ ዘቕረቦ ቅጥዕታት ብምጽራይ ነቲ ብዝሒ ናብ ፍርቂ ከጉድሎ ይጽዕር ከም ዘሎ ብ16 ለካቲት ኣብ ዘውፅኦ መግለጺ ኣፍሊጡ። ንምምራሕ ፈጣናት ባቡር ይበቃየን ዝበለን 30 ስዑዳውያን ደቂ ኣንስትዮ ክሳብ መፋረቕ ወርሒ መጋቢት ክመምየን ተስፋ ከም ዘለዎ እቲ ትካል ጠቒሱ። ድሮ 80 ደቂ ተባዕትዮ መራሕቲ ባቡር ቆፂሩ ዘሎ ትካል ረንፌ 30 ደቂ ኣንስትዮ ዝርከብዎም ተወሰኽቲ 50 ሰራሕተኛታት ንምቑፃር ካብ ዘቕረቦ ረቑሒታት ኣካዳሚያዊ ብቕዓትን ምልከት ቋንቋ እንግሊዝን እዩ። ነዚ ሞያ እዚ ዝተሓፅያ 30 ደቂ ኣንስትዮ ነቲ ካብን ናብን ከተማታት መካን መዲናን ዝሕንበብ ፈጣን ባቡር ንምምራሕ ደሞዘን እናተኸፍለን ሓደ ዓመት ክስልጥናየን። ኣብ ስዑድ ዓረብ ዘመናዊ መንገዲ ባቡር ዝርግሕ ዘሎ ናይ እስጳኛ ኩባንያ ረንፌ ስዑዳውያን ደቂ ኣንስትዮ መራሕቲ ፈጣናት ባቡር ክቆፅር ዝወሰነሉ ምኽንያት እቲ ሃገር ደቂ ኣንስትዮ ኣብ ኩሉ ዓውድታትን ሞያን ክሳተፋ ዘኽእል መሰላት ብመጠኑ ብዝኸፈተቶ ዕድላት እዩ። ስዑድ ዓረብ ኣብ 2017 ብዘውፃቶ ኣዋጅ መሰረት ደቂ ኣንስትዮ ብዘይ ሓገዝ ደቂ ተባዕትዮ ባዕላተን መኪና ክዝውራ ከም ዝፈቐደት ይዝከር። ሬድዮ ኤረና ናጻ ድምፂ ኤርትራውያን